حصير تاريخ هوت جغنا تغدالاي ገብረ ሚካኤል ጸጋይ جغنا تغدالاي ገብረ ሚካኤል ጸጋይ ካወላዲው አይተ ጸጋይ በራን ካወላዲቱ ወይዘሮ አስኳል ታደሰን ብ1983 ዓመተ ምህረት አብዘባ ምብራቅ ትግራይ ወረዳ ሐውዜን ጣብያ ማይገቦ ቁሸት አጎዛ ተወሊዱ ተገዳላይ ገብረ ሚካኤል ከም መብዛሕቱ ትግራዋይ ኣብ ገጠር ተወሊዱ ዓብዩ ዕድሞው ንትምህርቲ ክሳብ ዝኣክል ኣብ ጓስነትን ካልኦት ናይ ሕርሻ ስራሕትን እናነጠፈ ጸኒሑ 1993 ዓመተ ምህረት ምስ ኣስኳላ ተላልዩ ክሳብ 1999 ዓመተ ምህረት ድማ ኣብ ሙሉ ቀዳማይ ብርኪ ቤት ትምህርቲ ማይገቦ ተኸታቲሉ ናይ ካልኣይ ብርኪ ጸንሒቱ ድማ ካብ 2000 ክሳብ 2004 ዓመተ ምህረት ኣብ ከተማ ሐውዜን ካልኣይ ብርክን መሰናዶን ቤት ትምህርቲ ማሾ ኣጠናቂቁ ሃገራዊ ፈተና 12 ክፍሊ ተፈቲኑ ብዘምጽኦ ጽቡቕ ውጽኢት ድማ ኣብ ዩኒቨርሲቲ ዓዲግራት ተመደበ ካብ 2005 ክሳብ 2007 ዓመተ ምህረት ድማ ኣብ ክፍሊ ትምህርቲ ማኔጅመንት ናይ ቀዳማይ ዲግሪ ትምህርቲ ወዲኡ جغنا تغدالاي ገብረ ሚካኤል ጸጋይ በራ ኣብ ናይ ቀዳማይ ዲግሪ ጻንሒቱ ብዘምጽኦ ልዑል ውጽኢት ብዝለዓለ ማዕረግ ክምረቕ ክኢሉ እዩ ዩኒቨርሲቲ ዓዲግራት ንመምህርነት ተወዳዲሩ ቁጽር ብዘውጽኦ ምልክታ መሰረት ድማ ተወዳዲሩ ኣብቲ ዩኒቨርሲቲ ተረፈ ኣብ ወርሒ መስከረም 2008 ዓመተ ምህረት ኣብ ወርሒ መስከረም 2008 ዓመተ ምህረት ድማ ናይ ክፍሊ ትምህርቲ ማኔጅመንት መምህር ኮይኑ ተቆጸረ በመቀጸል ኣብ ተመሳሳሊ ዓመት 2008 ዓመተ ምህረት ዩኒቨርሲቲ ዓዲግራት ብሉጻት መምህራን ወዳዲሩ ናይ ካልኣይ ዲግሪ ማስተርስ ትምህርቲ ዕድል እንትህብ ካብቶም ተፈቲኖም ዝሓለፉ جغنا تغدالاي ገብረ ሚካኤል ጸጋይ ሓደ ነይሩ በዚ መሰረት ድማ ንኽልተ ዓመት ብሞያ ምሕደራ ቢዝነስ ወይ ድማ ቢዝነስ አድሚኒስትሬሽን ኣብ ዩኒቨርሲቲ ዓዲግራት ማስተርስ ትምህርቲ በመከታተል ኣብ ወርሒ ሐምለ 2009 ዓመተ ምህረት ተመሪቁ እዩ ተገዳላይ ገብረ ሚካኤል ጸጋይ በራ ካብ ወርሒ ሐምለ 2009 ዓመተ ምህረት ጀሚሩ በደረጃ ሌክቸረርነት ኣብ መምሃር ምስትምሃር ኣብ መጽናዕትን ምርምርን ማሕበራዊ ኣገልግሎትን ቀትርን ለይትን ሰሪሕ እዩ ዩኒቨርሲቲ ዓዲግራት ዘቐመጠም ዕቀኒታት ከማልእ ስለ ዝኸኣለ ድማ ኣብ ወርሒ ሰነ 2012 ዓመተ ምህረት ናይ ሓጋዚ ፕሮፌሰርነት ማዕረግ ክረክብ ክኢሉ እዩ ካብዚ ብምቕጻል እውን ተኾነ ብሓጋዚ ፕሮፌሰርነት ኣብ ዩኒቨርሲቲ ዓዲግራት እናገልገለ ጸኒሑ ኣብ ጥቅምቲ 2013 ዓመተ ምህረት ለፈንታውያን ወረርቲ ሓይልታት ኣብ ልዕሊ ህዝቢ ትግራይ ጽንተታዊ ወራር እንተካይዱ جغنا تغدالاي ገብረ ሚካኤል ጸጋይ ዝነበረ ጸፍሒ ትምህርቲ ልዑል እኳ እንተኾነ ካብ ዝነበረ ፍቅሪ ህዝብን ዓድን ብረት ዓጢቁ እኳ ሻሕ ወሰነ ሰነ 24 2013 ዓመተ ምህረት ምስ ናይ ቀረባ መሳርሕቱ ናብ መስመር ቃልሲ ህዝቢ ትግራይ ተጸምበረ ኣብ ክፍሊ ተዓሊም ፈዳይሕነ ማእኸላት መሰልጠኒ ጽገረዳ ነጉልዕን ንልዕሊ ሓደ ወርሒ ስልጠኑ ብግቡእ ተኸታቲሉ ተመረቀ 27 ሐምለ 2013 ዓመተ ምህረት ድማ ቀደሚሉ ግንባር መብራቅ እናተባለ ዝፍለጥ ኣብ ዝነበረ አሃዱ አርም 3 ኮር 301 ተመደበ ናብ አሃዱ ካብ ዝተጸምበረ ልዑለት ጀሚሩ ኣብ ዓበይቱ ውግኣት አልውሃ ወልዲያ ስሪንቃን ጋሸናን ሃይቅን ምስ ብጸቱ ብምዃን ተልእኹኡ ፈጺሙ እዩ ኣብ ወርሒ መስከረም 2014 ዓመተ ምህረት ብዝተገበረ ውደባ ምትዕራይን መስፋሕ አሃድታትን ድማ ኣብ ከይዲ ኣብ አርሚ 31 ቀጸለ ምስ አሃዱን ብጸቱን ብምዃን ድማ ኣብ ከባቢታት መርሳ አምባሰል ውጫሌ ሃይቅ ደርሜዳ ደምጠማኝ ደሴን ኮምቦልቻን ካራቆሬን አጣየን ሰንበቴን ሸዋሮዊትን በሪ ደብረሲናን ግቦ እናፈጸመ ጸኒሕ እዩ በመሰረት ውሳነ መንግስት ትግራይን መሪሕነት ሰራዊት ትግራይን ኣብ ገስጋስ ዝነበረ ሰራዊት ትግራይ ንድሕሪት ኣብ ዝምለሰሉ ግዜ ኣብ ሃርቡ ብዘጋጠመ ናይ ጸላይ ሃንደበት ኣብ ቆረጻ ኢሉውን ኣብ ውጫሌን ከባቢያን ዝተገበረ ከቢድ ናይ ምክልኻል ውግኣትን
ምስ ብጸቱ ተረባሪቡ ግብኡ ፈጺሙ እዩ አበ ከባቢ መርሳ ፍሊሽሙ መንንተላ ተባሂሉ ጽዋዕ ቦታ ድማ ሰሉስ 8 ተሐሳስ 2014 ዓመተ ምህረት ከባቢ ሰዓት 4 ፈረቃን ረፋድ ጸላይ ኣብ ዘካየዶ ናይ ድሮን ደብዳብ ክቡር መስዋዕትነት ከፊል እዩ ኣብ ቁርጽዋን ትግራይ ክሳብ ህይወተይ ክኸፍል ኢሉ በረኻ ዝወረደ ጅግና ተጋዳላይ ገብረ ሚካኤል ጸጋይ በራ እታ ዘይትትካ ክብርቲ ህይወቱ ንሓንሳብ ንሐዋርን ንኽብሪ ህዝቢ ትግራይን ከፊልዋ አስከሬኑ ድማ በኽብሪ ተላዒሉ ኣብ መሬት ትግራይ ከተማ አላማጣ መቃብር ሓርበኛታት ዓሪፍ እዩ ስው ተጋዳላይ ገብረ ሚካኤል ጸጋይ ኣብ ሰቢላዊ ህይወቱ ኣብ ስርሑ ህርኩት ትጉህ ንመሳርሕቱ ዘኽብርን زحجزن استوهاو حلافنت بالعلب قعد زفتسم بتصباين سنة مقوارن مسجون بمسارحتون بيتسوون فتو مايو زفكرن بيتسو زحلن زخبرن لبام سبنيرو تقرألاي غيرو مكايل تصقاي او نايك ألسس أنحيتون انتخوانا استوهاو تلقو بتصقا تقبلو بجغن الناس زفتسم بمراحتون بتصقاتون زفتو لعول بتصقاي حاليتون وتحدراو دسبلينن زواننا جغنا تقرألاي نيرو تقرألاي غيرو مكايل تصقاي برا بعل حدارن أبحنت ولادن دمانيرو صنعات نملع بيتسون فتوتن بصوتن زل علماوي كبرن مغوسن نجغانو سماعتات مثلن زح ما تمام تازورين معاتي زاريو كسمت استخدنا تقرز مسل قد اي بريو نعامتات كسليحاوي صحي بريقا مدروقيو كم سوي علي بس علي دفتك علي عودك اي فروديريس زلي اقلب بيك علي عودت تنبيلهم تعاتو سجن النار بصدقا يمان تقامي لين يركب